ሓደ ኣምላኽ ብዝኾነ ብስም ኣብን ወልድን መንፈስ ቅዱስን ብሓቂ ኣሚንና በጃ ኩሉ ዓለም ኮይኑ ንኩሉ ዓለም ዘድሓነ ናይ መድኃኒ ዓለም ክርስቶስ ሕማሙን ሞቱን ዝነግር ዕለተ ዓርቢ ዝንበብን ዝጽለን ድርሳነ ማይህዊ እዚ እዩ። በረኸት ስቕለቱን ሞቱን ምስ ኩልና ህዝበ ክርስቲያን ንዘለዓለም ይኹን። ጲላጦስ ነዚ ዘረባ እዚ ምስ ሰምዐ ንጎይታ ኢየሱስ ናብ ወጻኢ ኣውፅኦ። ፋሲኮኦም ሓሊፉ ሰዓት 6 ኮይኑ ነበረ እሞ ኣብቲ ብዕብራይስጢ ገቦታ ዝብልዎ ሊቶስጥሮስ ዝበሃል ቦታ ኣብ መንበር ተቐመጠ። ጲላጦስ ንኣይሁድ እነሆ ንጉስኩም በሎም፣ ሰቒልካ ብሞት ኣርሕቆ ኢሎም ጫው ጫው በሎም። ጲላጦስ ድማ ንንጉስኩም ዶ ክሰቕሎ በሎም። ሊቃነ ካህናት ከዓ ብዘይካ ቄሳር ንጉስ የብልናን ኢሎም መለሱሉ። ንሱ ከዓ ስቐልዎ ኢሉ ሃቦም። ንሳቶም ድማ ንጎይታ ኢየሱስ ተቐቢሎም ወሰድዎ። ድሕሪዚ ነቲ ዘልበስዎ ጻዕዳ ግምጃን ቀይሕ ግምጃን ገፊፎም ክዳኑ ኣልበስዎ። ቁመቱ 17 እመት ዝኸውን ዝስቀለሉ ዕፀ መስቀል ኣሸኪሞም ክሰቕልዎ ወሰድዎ። እናወሰድዎ ከለዉ ንስምዖን ቀሬናዊ ካብ በረኻ ክኣቱ ረኸብዎ። ንጎይታ ኢየሱስ ክስዕቦ ኢሎም ድማ መስቀል ኣሰከምዎ። 580 ሰራዊት ኣጽዋር ኩናት ሒዞም ይስዕብዎ ነበሩ። ምስኣቶም ዝተሓባበሩ ካልኦት ሰባት እውን 230 ነበሩ። እተን ዝስዕብኦ ዝነበራ 3 ኣንስቲ ከዓ ኣምሪረን ይበኽያሉ ነበራ። ጎይታ ኢየሱስ ከዓ ግልጽ ኢሉ ኣንተን ኣዋልድ ኢየሩሳሌም መኻናትን ዘይወለደት ማሕፀንን ዘየጥብዋ ኣጥባትን ብፁዓት እየን ዝብሉለን መዓልትታት ክመጻእ እየን እሞ ምእንታኽንን ምእንቲ ደቅኽን ደኣ ብኸያ እምበር ምእንታይሲ ኣይትብከያ በለን። በቲ ግዜቲ ምእምባታት ኣብ ልዕልና ውደቑ፣ ንኹርባታት እውን ከውልና ክትብልዎም ኢኹም። ኣብ ጥሉልኦም ከምዚ ዝገብሩስ ኣብቲ ንቑጽ ደኣ ከመይ ክኸውን እዩ እውን በለ። ንኽልተ ካልኦት ገበርቲ ክፉእ ሸፋት እውን ምስኡ ክሰቕልዎም ወሰድዎም። ጎይታ ኢየሱስ ድማ ዕፀ መስቀል ብምሽካሙ ደኺሙ ረሃፀ። መንኮቡ ከዓ ክስበር ቀረበ። ንሱ ነቶም ሰንከልከል ዝብሉ ዝድግፍ ንዝወደቑ እውን ዘተስእ ክንሱ ኣብ መንገዲ ምስ መስቀሉ 5 ግዜ ወደቐ። ነቶም ኣብ ቤት መርዓ ዝተዓደሙ ብምዕራዱ ዘሕጉስ ላሕሚ እዩ እሞ ምስ ወደቐ ገመድ ኣብ ክሳዱ እትዮም 3 ሓያላን ሰሓብዎ። ኣብ መንገዲ እንተደንጊዩ ነተን ደቁ ካብ ሕማመን ስለ ዘሕወየሉ ጲላጦስ መጺኡ ካብ ስቕለት ከድሕኖ እዩ ኢሎም ንኽስቀል ቀልጢፉ ምእንቲ ክኸይድ ክሳበቲ ዝስቀለሉ ቦታ ብበትሪ እናወቕዑን እናጋፍዑን ወሰድዎ። ኣብ ቀራንዮ ምስ በጽሑ ኣይሁድ ንኣፍ ልቢ ዝስንጥቕ ንጎሮሮ ዘንቅዕ ሓሞት ሓርማዝን ከርቤን ዝተሓወሶ ወይኒ ንጎይታ ኢየሱስ ኣስተይዎ። ንሱ ድማ ጥዕም ኣቢሉ ምስታይ ኣበየ። ጽሩይ ወይኒ እንተስቲናዮ ካብ ስኽራኑ ዝተላዕለ መከራ መስቀል ኣይፍለጦን እዩ። መከራ መስቀል ከይተፈለጦ ምእንቲ ኸይመውት ብምባል ከምቶም ሸፋቱ ጽሩይ ወይኒ ኣየስተይዎን። ኣይሁድ ከዓ ንጎይታ ኢየሱስ ኣብ ልዕሊ እቲ ኣብ መስቀል ወፂኡ እመት ዝኣክል ዝተረፈ ሽንካር ብዝባኑ ኣደቀስዎ እሞ እቲ ሽንካር ድማ ብኣፍ ልቡ ወፀ። ኣፍ ልቡ ከዓ ምስቲ መስቀል ብሓደ ሽንካር ገይሮም ብዝባኑ ክሳዕ ዝወፅእ ሸንከርዎ። ሊቃነ መላእክቲ ነቲ ካብ ዝባኑን ኣፍ ልቡን ዝፈሰሰ ደም ብነበልባላዊ ጽዋዕ ተቐበልዎ። ንእዳው ጎይታ ኢየሱስ ድማ ክሳብ ጫፍ መስቀል ዝበጽሕ ብገመድ ገቲሮም እናሰሓቡ ብኽልተ ሽንካር ሸንከሩ። ሊቃነ መላእክቲ ግና ናይ እዳው ደም ብነበልባላዊ ጽዋዕ ተቐበልዎ። ኣብ ክንዲ ንሕሙማን ብእዳው ዝፈወሰ፣ ንለምጻማት ዘንጽሐ፣ ንዓይነ ስውራን ዘብርሀ፣ ንሙታን ዘተስአ ሸንከርዎ። ሓደ ሰብኣይ ናብኡ መጺኡ እናተማህለለ ሰገደሉ። ንወደይ ዓባስን ጸማምን ርኹስ ጋኒን ስለ ዝሓዞ ይቕረበለለይ ራህረህለይ ኢሉ ለመኖ። ኩሉ ግዜ ፈጺሙ ይሕመሞን የንገርግሮን፣ መብዛሕትኡ ግዜ ከዓ ኣብ ጸድፊ ኣብ ሓዊ ኣብ ማይ የውድቆ
ናብ ደቀ መዛሙርቱኻ እውን ወሰድክዎ ንሳቶም ምሕዋዩ ሰኣኑ እውን በሎ። ጎይታ ኢየሱስ ድማ ንደቀ መዛሙርቱ እቲ ሃይማኖት ዘይብላ እኪይቲ ቀይናን ወለዶ ክሳዕ መዓዝ ምሳኻትኩም ክነብር እየ ክሳብ መዓዝ ክዕገሰኩም እየ ኢሉ መለሰሎም። ናባይ ኣምጽእዎ ምስ በሎም ንሳቶም ድማ ናብኡ ኣምጽእዎ። እቲ ጋኔን ንጎይታ ኢየሱስ ምስ ረአየ ነቲ ሕሙም ኣብ ምድሪ ደርበዮ ፈርፈር ኣቢሉ ኸዓ ኣዕፈሮ። ጎይታ ኢየሱስ ድማ ኩሉ ሰብ ክጓየ ምስ ረአየ ካብኡ ክትወፅእ እእዝዘካ ኣለኹ ደጊምካ ኸዓ ናብኡ ከይትምለስ ኢሉ ነቲ ጋኔን ገሰጾ። ብዙሕ ግዜ ኣግዓሮ። 3 ግዜ ፈርፈር ኣቢሉ ድማ ካብኡ ወፀ። ብዙሓት ሰባት ሞይቱ እዩ ክሳብ ዝብሉ ከም በድኒ ኮነ። ጎይታ ኢየሱስ ድማ ብኢዱ ሒዙ ደጊፉ ደው ኣበሎ። ኣይሁድ ግና ንእዳው ጎይታ ኢየሱስ ብኽልተ ሽንካር ሸንከሩ። እቶም ህዝቢ ዕውር ሰብኣይ ናብኡ ኣምፂኦም ንዕይንቱ ብኢዱ ክድህስሶ ለመንዎ። ጎይታ ኢየሱስ ከዓ ነቲ ዕውር ብኢዱ ሒዙ ካብ ሰብ ፈልዩ ብምውፃእ ንዕይንቱ ብምራቑ ቀቢኡ እንታይ ትርኢ ኣለኻ በሎ። ንሱ ድማ ሰባት ከም ዕንፀይቲ ክመላለሱ እርኢ ኣለኹ በሎ። ደጊሙ ከዓ ጎይታ ኢየሱስ ዕይንቱ ደሃሰሶ እሞ ፍጹም ብርሃን ረአየ። ነቶም ኣብ መንገዲ ተቐሚጦም ዝነበሩ ጎይታ ወዲ ዳዊት ራህራህልና እናበሉ ዝጭርሑ ዝነበሩ ክልተ ዓይነ ስውራን ኣሕወዮም። ነቶም ካልኦት ዓይነ ስውራን ከዓ ብኢዱ ዳሃሲሱ ኣሕወዮም። ጎይታ ኢየሱስ ድማ ከም ሃይማኖትኩም ይኹነልኩም በሎም። ሽዑ ብኡ ንብኡ ዓይኖም ተኸፊቱሎም ረአዩ። ልሙሳትን ሓንካሳትን ባሕቲ ዘውድቖምን ሕማም ዝብርትዖምን ጋኔን ዘውድቖምን ኣጋንንቲ ዝሓደርዎምን ኣብ ልዕሊኦም ኢዱ ኣንቢሩ ኣሕወዮም። ኣይሁድ ግና ነቲ ምሕረት ዝዕድል ኢድ ጎይታ ኢየሱስ ብኽልተ ሽንካር ሸንከርዎ። ናይን ኣብ ትበሃል ከተማ ሬሳ ወዲ ታድኻ ሰበይቲ ረኸበ። መስኣ ድማ ብዙሓን ደቂ እታ ከተማ ነበሩ። ጎይታ ኢየሱስ ምስ ረአያ ደንገጸላ። ኣይትብከይ ከዓ በላ። ቅርብ ኢሉ ከዓ ነቲ ሬሳ ብኢዱ ሒዙ ኣታ ጎበዝ ተንስእ እብለካ ኣለኹ በሎ። እቲ ዝሞተ ወዲ ድማ ተንሲኡ ኮፍ ኢሉ ተዛረበ። ሽዑ ነዲኡ ሃባ። ኣይሁድ ግና ንእዳው ብኽልተ ሽንካር ሸንከሩ። ጎይታ ኢየሱስ ምስ ደቀ መዛሙርቱ ከምዚ ኢሉ ክዛረብ ከሎ ኢያኢሮስ ዝበሃል መራሒ ቤት ጸሎት ኣይሁድ መጸ። ንጎይታ ኢየሱስ ምስ ረኸቦ ኸዓ ሰገደሉ። ጎይታ ጓለይ ሞይታትኒ ግናኸ ንዓ ኢድካ አንብረላ እሞ ክትሓዊ እያ እናበለ ለመኖ። ጎይታ ኢየሱስ ድማ ተንሲኡ ከደ። ደቀ መዛሙርቱን ብዙሓት ሰባትን ከዓ ምስኡ ሰዓብዎ። ኣብ ቤት እቲ መራሒ ቤት ጸሎት ኣይሁድ ምስ በጽሐ ብሞት ናይታ ሕፃን ብዙሓን ዘልቅሱ ሰባት ከልቅሱን ክሽገሩን ረኸቦም። ጎይታ ኢየሱስ ድማ እዛ ሕፃንሲ ደቂሳ እያ ዘላ እምበር ኣይሞተትን እሞ ካብዚ ኣግልሱ በሎም። ንሳቶም ግና ሰሓቕዎ። ኩሉ ሰብ ምስ ወፀ ኣትዩ ኢዳ ሒዙ ጣቢታ ጣቢታ ተንስኢ በላ። ንሳ ድማ ተንሲኣ ተመላለሰት። ነቦኣን ነዲኣን እትበልዖ ምግቢ ሃብዋ ኢሉ ኣዘዞም። ሓደ መዓልቲ ካብ ወገን እስራኤል ምዉት ኣተስአ። ከምኡ ድማ ነቶም ካልኦት ዝሞቱ ሰባት እውን ኣተንስኦም። ብእዳው ዝተገብረ ተኣምር ብዙሕ እዩ። ከምቲ ንእዳውን ኣፍ ልቡን ዝሸንከሩ ከምኡ ድማ ነቶም ኣብ ኣባይቲ ጸሎትን ቤተ መቕደስን ኣብ ኩለን ከተማታት ኣይሁድን ካብ ዳን ክሳብ ቤርሳቤህ ዝተመላለሱ ኣእጋሩ ነታ ሓንቲ ምስታ ሓንቲ ደሪቦም ብሓደ ሽንካር ሸንከሩ። መላእኽቲ ድማ ናይ ኣእጋሩ ደም ብነበልባላዊ ጽዋኦም ተቐበልዎ። እቶም ኣእጋሩ ኣብ ልዕልቲ ክሳብ ሰማይ ዝልዕልን ዝሃምምን ዓሚቕ ባሕሪ በመርከብን ከም መንገዲ ምድርን ብዘይ መርከብን ከዱ። ከምኡውን ነቶም ፍጹም ዝጠፉ ኣባጊዕ ክደሊ በብወርሑ ክሳብ 3 ዓመት ኣብ ኩለን ዓድታት ኣይሁድ ክንዲ ዝዞረ ሸንከርዎ። ብኸምዚ እኳ መከራ እንተብዝሕሉ ነቲ ሓቂ ዝፈርድ ደኣ ነገሩ ኣሕሊፉ ሃበ እምበር ኣይተቐየሞምን።
بمشنكارو دما نايموت شنكار سبرلنا هيوان بإقرا ناب إصابلس سلستملالست أداون أقارون بمشنكارو كفللنا هيوان بإداوا فرق إصابلس سلزغورست أكالاوي قال كعا بسقو بحموشتك النوات بحكي تشنكرلنا نقويتا يسوس قصون مسراق يمانا إيدو ندبو سقاما إيدو نسمين غيروم سقلوه أيهود نتي أكالاوي قال استوهاد سقا سقلو أمنقو أكالاوي قال نسقان فتصيمو مفللا يلن اتوم هزبي مسوون كما اتوم شفتا أيو ننتي كبلوه نقويتا يسوس أما أخلوم غيروم نخلت شفاتو حدا بيمانو حدا بسقامو سقلو نسو خعا بفقادو مستوم شفاتو أب أنسيتي مسكال تسقلا نتي سماياويان ملاختي بفرحات رؤسهم زتحتلو قويتا أب قدمتهم زسقلوو مكرا نكقبل رؤسو أوارد نتي بحيلو سماياتن مدرن زصنعا كاف قرمو استلعال دما سماياتن مدرن زرعدلو دخوم أنسيتي تسكمو نسو قنا مأنتي كعاركنا أمنغو أذن منفس كدوسن أمنغونان كاف سماي تحتيلو كام مدرخعا لعليلو أب أنسيتي تسغل نحاتيات مأنتي كتفاء أب أنسيتي مسكال تسغل كاف حاتياتنا حارا خوصنا بمهرتو كدهننا نسو مأنتي حاتياتنا بسقو أم مسكال تسغل نسو قنا بسغلتو نسماي مأنتي كقدسو نتوم أباير زلو أغان انتخاء كواردوم كمتي موسى نتمن أسرازي أبرخاز سقلو أب أنسيتي مسكال تسقلا اتي بقو زعمنا زبال أخلو كدهن دا أمبر نزل ألم انتي خي قدا ناي كبري بعل بيت قويتا منتانا أب أنسيتي مسكال تسقلا أيهود انتز فلتوس نتي ناي كبري بعل بيت قويتا أي مسقلوون نيروم نسو سماي منبرو مدري دما مرقص اقرو كخون كلو مأنتانا أب أنسيتي مسكال تسقلا نسوقنا مأنتي اتي زدالو دهنت مأمنان كبل نحفرت نعغو بتعقستي مكرا مسكال تقبل نتيز تسقلا زي سقر انطلو وقوز يخن نسو مأنتي دهنت كل عالم لكع كم مأزن مدري نلعلن تحتن نيمانن نتسقامن كم مقارجا تزرقحو أب أنسيتي مسكال تسقلا نعنا مستوم كدوسان نخصن برنا مستوم عامس أنياتات تقوزرا بيلاطوسن أيهودن دما بدلو زنقر صحفات صحفهم أبلع لرأسو أقمتو صحفتو خعا بإبرايستن برومايستن بصرئن نبرا اتي نقويتا يسوس زسقلو لبوتا نتا كتماك أرفا سلزنبرا نتا صحفتتي آزن ببوا كاوغن أيهود بزوحان يوم اتهم لك أنا كهانات دما نبيلاطوس أنا نقوس أيهودية يبل الكادا صحاف مر نقوس أيهوديو إلكا أي تصحاف بلقو بيلاطوس كعا نتيز صحافكو صحيفيو اللخو إلو ملسلو اتي بيلاطوس أبلع لرأسو زغمتو بدلو زنقر صحفت كل جزي نتي أغاننتي زصحافو ناي عدا دبدابي زدمس سلنا أيو اتوم حالفت من قد خعا أطان بيت مقدس أفريسة بسالساي معالتي كهانسو يتبل ودك زيافير انتخوين كاس اسكا نرسخا دهن اسكا كان مسكال كاون ورد إلوم نقويتها يسوس رسوم إنا نغنقو صرفو كمو دما لكان كهاناتن صحافتن نخالي زدهن نرأس قنا كدحن زي خيل كريستوس نقوس إسرائيل انتخوينوس اسكي حجي كان مسكال يورد مو رينا بو كنأمن إنا بلو يلا قصولو نبرو نسو قنا كمتي باجو مسي بحيلون بسلطانون كان مسكال كورد مخال نيرو انتخونا قنا نقدام بموتي كدحنا كأيز بلو قالو زي حسو يمو بز مخنياتيو كان مسكال زي ورد ملاختي نزي مكلال زي مسرعيو أشحات مسا شحات سراويتهم نبلبالاوي أسيفتهم حزوم بموراد نسب كتف أود ليو اتي بمقار الجام حرطو نمولع علم زخدن بحر محرط سخنا قويتانا قنا أنا من تسقيلة اللخو
ምእንታኦም ዶ ኣይኮንኩን ተሰቒለ ዘለኹ ብዛዕባ ሓቂ ክምስክር እየ መጺአ ሕጂ ድማ ቁጥዐኹም ሕደጉ በሎም። መላእኽቲ ሰማይ ነዚ ምስ ሰምዑ ኣኽሊላቶም ካብ ርእሶም ኣውሪዶም ኣብ ትሕቲ ዕፀ መስቀል ሰገዱሉ። ደጊሞም ከዓ ሰራዊት ሚካኤል ኣኽናፎም ዘርጊሖም ቅንዋት የማናይ ኢዱ ከደኑ። ሰራዊት ገብርኤል ድማ ቅንዋት ጸጋማይ ኢዱ ከደኑ። ኪሩባውያን ንርእሱ ኣጽለሉ። ሱራፌላውያን ቅንዋተ ኣእጋሩ ከደኑ። ኩሎም መላእክቲ ኣርቃኑ ምእንቲ ኸይርአ ከም ድንኳን ኣብ ልዕሊ ሰብነቱ ኣኽናፎም ዘርግሑ። ኣይሁድ ደጊሞም ከዓ ወዲ እግዚኣብሔር እየ ኢሉ እዩ እሞ ብእግዚኣብሔር ካብ ተኣመነስ እንሆ ሕጂ ዘፍቅሮ እንተኾይኑ የድሕኖ በልዎ። እቶም ምስኡ ዝተሰቕሉ እውን የላግጹሉ ነበሩ። ኣይሁድ ከዓ ብቓል ላግጺ እዚ ኣብ ማእኸል ተሰቒሉ ዘሎ ንጉስ እዩ፣ እዚኣቶም ብየማኑን ብጸጋሙን ዝተሰቕሉ ከዓ መሳፍንቱ እዮም እናበሉ ኣባጨወሉ። ንሳቶም ከምዚ ኢሎም እናጸረፍዎ ኸለዉ ምስ ሓጢኣቶም ምእንቲ ኸይመቱ ኢሉ ምእንትኦም ጸለየ። ጐይታ ኢየሱስ ድማ ኣቦይ ብዘይፍልጠት ይገብርዎ ኣለዉ እሞ ይቕረ በለሎም በለ። በዚ ይቕረ በሃልነቱ ከዓ ንስሓ ዝኣትወሉ 40 ዓመት ተዋህቦም። ንሳቶም ግና ኣይተነስሑን፣ ዝተነስሑ ድማ ኣለዉ። እቲ ምስኡ ብጸጋሙ ዝተሰቕለ ሽፍታ ከዓ ክርስቶስ እንተኾንካ ንርእስኻን ንዓናን ኣድሕን ኢሉ ጸረፎ። እቲ ካልኣዩ ሽፍታ ግና እናገሰጾ ኣብ ከምዚ ዓይነት ፍርዲ ኸለናስ ንእግዚኣብሔር ዶ ኣይትፈርሕን ኢኻ? ንሕናስ በቲ ዝግባእ ተፈሪድና ከም ግብርና ተፈደና። እዚ ሰብ እዚ ግና ወላ ሓንቲ ዝገበሮ ክፉእ ስራሕ የለን ኢሉ መለሰሉ። ከምዚ ምስ በለ ኣዕይንቱ ተኸፊቱሉ ንጐይታ ኢየሱስ ኣብ ዙፋን ጐይትነቱ ተቐሚጡ መላእኽቲ ድማ ኣብ ዙርኡ ቆይሞም ረኣዮ። ሽዑ ሎሚ ዘክረኒ ኣይበሎን፣ እንታይ ደኣ ብመንግሥትኻ ክትመጽእ ከለኻ ዘክረኒ በሎ። ተቐባሊ ሓጣንን ፈታዊ ዝንስሑን ዝኾነ ጐይታና ከዓ ሎሚ ኣብ ገነት ምሳይ ከም እትህሉ ብሓቂ ብሓቂ እብለካ ኣለኹ በሎ። ንጐይታ ኢየሱስ ምስ ሰቐልዎ እቶም ወታደራት ነቲ ክዳውንቱ ወሲዶም ንነፍሲ ወከፎም ሓደ ሓደ ምእንቲ ክበጽሖም ኣብ 4 መቐልዎ። ነቲ ኲለንተንኡ እሉም ዝኾነ ስፉይ ዘይብሉ ቀምሽ ግና ንዝበጽሐ ክበጽሖስ ዕጫ ደኣ ንዋደቐሉ እምበር ኣይንቕደዶ ተባሃሉ። ከምቲ መጽሓፍ ክዳውንተይ ንርእሶም ተማቐልዎ ንቐምሸይ እውን ዕጫ ኣውደቑሉ ዝበሎ ምእንቲ ክፍጸም እቶም ወታደራት ከምዚ ገበሩ። ኣደ ጐይታ ኢየሱስ ድንግል ማርያም ምስ ሓፍታ ጓል ቀለዮጳ ማርያምን ምስ ማርያም መግደላዊትን ኣብቲ ጥቓ መስቀል ቆይማ ንኸብዲ ብዘንድድ ንመዓናጡ ብዝቖርጽ መሪር ሓዘን እናገዓረት ትበኪ ነበረት። ኣብቲ እግሪ መስቀል ወዲቓ እውን ክሳብ ሞት በጽሐት። 7 ሊቃነ መላእክቲ መጺኦም ኣጸናንዕዋ። ንሳ ግና ካብ ብኽያታ ክትናገፍን ክትጸናናዕን ኣይከኣለትን። ኣቦኣ ዳዊት ድማ ኣብ ነበልባላዊ ፈረስ ተወጢሑ መጺኡ ኣጸናንዓ። ንሳ ግና ካብ ብኽያታ ፍጹም ክትጸናናዕ ኣይከኣለትን። ጐይታ ኢየሱስ ነዲኡን ነቲ ዘፍቅሮ ወደ መዝሙሩ ዮሐንስ ቆይሞም ምስ ረኣዮም ነዲኡ ኣቲ ሰበይቲ እንሆ ወድኺ በላ። ነቲ ዘፍቅሮ ወደ መዝሙሩ ከዓ እንሆ ኣዲኻ በሎ። እቲ ወደ መዝሙሩ ድማ ናይ ወዳ ዝፈስስ ደሙን ዝውጋእ ጐኑን ሞቱን ምስ ረኣየት ካብ በዝሒ ሓዘን ዝተለዓለ ከይትመውት ኢሉ ካብታ ሰዓት እቲኣ ጀሚሩ ናብ ቤቱ ወሰዳ። ኣብ ቤቱ ምስ ኣትወት ከዓ ካብ ብኽያታ ምጽንናዕ ኣበየት። ክሳብ 3 መዓልቲ ድማ እኽልን ማይን ኣይጣዕመትን። ከምዚ እናበለት ድማ ትበኪ ነበረት። እዋይ ኣነ ወደይ ሓዘን ውላድ ካልእ እዩ፣ ሓዘን ዓርኪ ኣብ ልዕሊ ዓርኪ ከዓ ካልእ እዩ። ናተይ ሓዘን ግና ካብ ሓዘን ኩሎም ሰብ ኢየሩሳሌም ዝመርር እዩ። ኦ ወደይ ብዛዕባ እስራትካ ድየ ክበኪ ወይስ ብዛዕባ ግርፋትካ? ወደየ ብዛዕባ መስፋዕትኻ ድየ ክበኪ
ወይስ ብዛዕባ መሃረምትኻ ኦ ወደይ ብዛዕባ ስቕለትካ ድየ ክበኪ ወይስ ብዛዕባ ዕርቃንካ ኦ ወደይ ናትካ ነገር መሪር እዩ ኣብዚ ግዜ እዚ ዮሃንስ ኣደየ ኣይትብከይ እነሆ ዮሴፍን ኒቆዲሞስን ከርቤን ጨናን ነስኒሶም በበፍታ ገኒዞም ኣብ ሓድሽ መቃብር ቀቢሮምዎ እዮም በላ ድንግል ድማ ኣብ መርከብ ኖህ እንተ ዝቐብርዎ ነይሮም እውን ኣይምተጸናንዓኹን ነይረ ኣብ ትሕቲ ዕፀ ሕይወት እንተ ዝቐብርዎ እውን ኣይምተጸናንዓኹን ነይረ ብኽዳውንቲ ሰሎሞን ገኒዞም ማእዛታት ኣሮን ነስኒሶም ኣብ መቃብር ኤልሳ እንተ ዘንብርዎ እውን ኣይምተጸናንዓኹን ንወደይ እዚ ኩሉ ስለ ዝገበርኩምሉ ግና ኦ ዮሴፍን ኒቆዲሞስን ጠሊ ሰማይ ይመግብኩም እናበለት ድንግል ኣብ ቤተ ዮሃንስ ኮይና ነዝን ካልእን እናበለት በኸየት በተን ኩለን ኢየሱስ ክርስቶስ ብሰብነቱ ዝተቐበለን ጸዋትወ መከራ በምሽንካሩ በመስቃሉ ኣኽሊል እሾኽ በምድፍኡ በሞቱ ናብ ሲኦል በመውራዱ በኹናት በመውግኡ ኣብ መቃብር በመቕባሩ ኩሉ ሓጢኣተይ ይቕረ ክትብሉለይ ካብ ኩሉ ዕዳ ሓጢኣት እውን ክተድሕኑኒ ጎይቶተይ ኣብን መንፈስ ቅዱስን ንዘላለም እምሕፀነኩም ኣለኹ ከምኡውን እመቤተይ ድንግል ማርያም እልምነከ ኣለኹ ኣሜን